ሰላም ኣብ ዘለኹሞ ንዓኹም ይኹን ተኸታተልቲ ራሔና ስፖርት። ራሔና ስፖርት ንሎሚ ሰንበት እውን ንዓኹም የዕግብ እዩ ዝበለቶ ዜናታት ሒዛ ቀሪባ ኣላ፣ ክትከታተሉና ብኽብሪ ንዕድም። እዚ ዜናታት ስፖርት ራሔና ቲቪ ምስታ ብዙሓት ሰዓብቲ ዘለዋ ኤሪትሪያን ሳይክል ብምትሕብባር ተቕርበልኩም ከም ዘላ ክንሕብር ንፈቱ። ብዘይካዚ ነዚ ነቕርቦ መደብ እታ ኣብ ሃገረ ኖርወይ ከተማ በርገን ትርከብ ሳቫና ሪስቶራንት ብትገብረልና ስፖንሰር ምዃኑ ብሓጎስ ነበስር። ንሚላንን ዘላታንን ካብ ዘለዎ ደረጃ ከውርዶም እየ ተዓጢቐ ዘለኹ፣ ክርስቲያኖ ሮናልዶ። ይፈልጥ እየ ሕጂ ዘላታን ኢብራሂሞቪች ጠቓሚ ሽቶታት የመዝግብ ከም ዘሎ፣ ነገር ግን እቲ ሕቶ ዘላታን ክሳብ መዓስ እዩ ብኸምዚ ክቕጽል? ኣነ ንክለብ ኤሲ ሚላንን ዘላታንን ካብ ዘለዎ ደረጃ ከውርዶም እየ ተበጊሰ ዘለኹ። ንሕና ኣብ ኩሉ ውድድራት ክሳብ ናብ መሪሕነት ንምለስ ተዓጢቕና ኣለና። ኣነ ብዛዕባ ኮኸብ ሽቶ ኣመዝጋቢ ናይ ወርቂ ጫማ ሽልማት ክዛረብ ኣይደልን እየ። ነገር ግን ሓደ ነገር ዝፈትኽዎ ነገር ተሎ ክልቴና ብኮሮና ሓሚምና ክነስና በርቲዕና ምምላስና እዩ። ኣብ መወዳእታ ግን መን ተዓዋቲ ክኸውን እዩ ሓቢርና ክንሪኦ ኢና። ተስፋ ይገብር ናይ ዘላታን ጋንታ ክሳብ መወዳእታ ተወዳዳሪት እምበር ምስ ብሉጻት ኣርባዕተ ኢላ ከም ዘይትጻወት። ንዓና ልክዕ ከም ዓሚ ኢንተር ሚላን ክሳብ መወዳእታ ውድድር ትወዳደርና ጋንታ ኢና ንደሊ ክብል ሮናልዶ ይሕብር። ከም ዝዝከር ሮናልዶን ዘላታን ድሕሪ ካብ ኮሮና ሓውዮም ናብ ጸወታ ምምላሶም ሽቶታት ከም ዘመዝገቡ ይፍለጥ። ዲያጎ ጆታ ማዕረ እታ ዝሸጠቶ ኣትለቲኮ ማድሪድ ሽቶ ኣመዝጊቡ ይርከብ። ምስ ሊቨርፑል ጽቡቕ ተዋሃሂዱ ዘሎ ፖርቱጋላዊ ቲያጎ ጆታ ጋንትኡ ሊቨርፑል ኣብ ዘካየደቶ ሰለስተ ግጥማት ቻምፒየን ሊግ ኣርባዕተ ሽቶታት ኣመዝጊቡ ይርከብ። እዚ ብዝሒ ሽቶታት ድማ ማዕረ እታ ዓባይ ክለብ ኣትለቲኮ ማድሪድ ዘመዝገበቶ ኣብ ሰለስተ ግጥማት ጎባልል ክለባት ኤውሮጳ ማዕረ ምዃኑ እዩ። እቲ ዝገርም፣ እዚ ማዕረ ኣትለቲኮ ማድሪድ ሽቶ ኣመዝጊቡ ዘሎ ፖርቱጋላዊ ክለብ ኣትለቲኮ ማድሪድ ኣብ 2018 ብ12.6 ሚልዮን ፓውንድ ናብ ወልቭስሃምፕተን የሕሊፋ ሸይጣቶ። ሳኮ ንዝተፈጸሞ በደል ይቕሬታ ይሕተት። ብሰንኪ ጸረ ኣበራታዕቲ መድሃኒት ዝከታተል ማሕበር ሓይሊ ዝህብ መድሃኒት ወሲድካ ተባሂሉ ተቐጺዑ ዝነበረ ፈረንሳዊ ተኸላኻላይ ሊቨርፑል ነበር ማማዶ ሳኮ በቲ ማሕበር ይቕሬታ ተሓቲቱ። እቲ ማሕበር ነቲ ኣብ 2016 ክቕጻዕ ዝወሰነሉ ተጻዋታይ ብሰንኪ መቕጻዕቲ ንስም ምጥፋእ ናይ ተጻዋታይ እዩ ይቕሬታ ዝሓትት ዘሎ። እቲ ብሰንኪ እዚ መቕጻዕቲ ካብ ሊቨርፑል ክሰናበት ካብ ሃገራዊት ጋንታ ፈረንሳ ክስጎግን ከም ዝኸኣለ ዝንገረሉ ሳኮ፣ እዚ ጌጋ ውሳኔ ኣብ ናይ ኩዕሶ እግሪ ህይወቱ ዓቢ ናይ ሞራል ውድቀት ከም ዘኸተለሉ እዩ ዝንገር። እቲ ማሕበር ነቲ ጌጋ ውሳኔ ድሕሪ 4 ዓመታት ምሕታቱ ንብዙሓት ከገርም ክኢሉ ኣሎ። ይኹን እምበር ሳኮ ነቲ ማሕበር ናይ 13 ሚልዮን ፓውንድ ካሕሳ ክኽፈሎ እቲ ጉዳይ ናብ ቤት ፍርዲ ወሲድዎ ይርከብ። ሳኮ ብሰንኪ ሓይሊ ዝህብ መድሃኒት ወሲድካ ዝብል ክሲ ን8 ኣዋርሕ ካብ ኩዕሶ እግሪ ተኣጊዱ ከም ዝነበረ ይዝከር። ሮማርዮ ነተን ክልተ ሸቶታትን። ብራዚላዊ ተዓዋቲ ዋንጫ ዓለም ሮማርዮ ሓደ ግዜ ንኣሰልጣኒ እታ ጋንታ ነበር ሆላንዳዊ ፈላስፋ ዮሃን ክራይፍ ንብራዚል ንበዓል ክኸይድ ዕረፍቲ ሃበኒ ይብሎ። ዮሃን ክራይፍ ሕራይ ክህበካ እየ፣ ክህበካ ተኾይነ ግን ኣብዛ ጽባሕ ዘላትና ግጥም ክልተ ሸቶታት ክተመዝግብ ኣለካ ይብሎ። እታ ግጥም ኤል ክላሲኮ ብምንባራ ንክልቲኦም ንዮሃን ክራይፍን ሮማርዮን ወሳኒት እያ ነይራ። እንተ ንሮማርዮ ግን ኣይጸገሙን። ኣብ ውሽጢ 20 ደቓይቕ ክልተ ሸቶታት ኣመዝገበ። ድሕሪ ዘን ሸቶታት ሮማርዮ ንኣሰልጣኒ ዮሃን ክራይፍ ክቕይሮ ይሓቶ። ክራይፍ ንምንታይ በሎ። ዘለኒ ኣየር በረራ ድሕሪ 1 ሰዓት ይኹን መለሰሉ ሮማርዮ። ሮማርዮ ማዕረ ክንደይ ርግጸኛ ነይሩ ክልተ ሸቶታት ከም ዘመዝገበ በታ ዝቖረጻ ናይ ኣየር ትኬት ወትሩ እዩ ዝገርመኒ። ካብ ነፍስሄር ዮሃን ክራይፍ ዝጸሓፎ ጽሑፍ ዝተወስደ። ማድሪድ ገዛይ መጻኢ ሓቲታትኒ፣ ቤንዜማ። ሓደ ግዜ ይዝከረኒ፣ ኣነ ምስ ስድራ ቤተይ ኣብ ገዛ ኮፍ ኢልና ከለና ማዕጾ ገዛና ተኳሕኩሐ። ከም ኣጋጣሚ ኮይኑ ማዕጾ ናይ ገዛና ባዕለይ እየ ከፊተዮ። ማዕጾ ገዛና ምስ ከፈትክዎ ዝተዓዘብክዎ ሰብ ግን የዒንተይ ምእማን እየን ስኢነን። እቲ ናብ ገዛና ዝመጸ ሰብ ፕረዚደንት ክለብ ሪያል ማድሪድ ፍሎረንቲኖ ፐረዝ እዩ ነይሩ። ፐረዝ ናባና ክትመጽእ ቃል ትኣትወለይ ዲኻ ክብል ሕቶ ኣቕረበለይ። ንሕቶኡ ብሓጎስ እየ ተቐቢለዮ። ሕልመይ ጋህዲ ክኸውን እዩ ኢለ መለስኩሉ በቲ ዘይመልኮ ቋንቋ ስፓኛ። ድሕሪ እዚ ኣይጸናሕኩን ናብታ ብዙሕ ክብርታት ዝረኸብኩላ ጋንታ ማድሪድ ዝተሰጋገርኩ ይብል ቤንዜማ። ሞ ሳላህ ብዛዕባ ፈርሚኖ ይዛረብ። ፈርሚኖ ብጣዕሚ ኣድላይ ተጻዋታይ ጋንታ ሊቨርፑል እዩ። ዝሓለፈ ኣርባዕተ ሓሙሽተ ዓመታት ኩሉ ዓቕሙ ንጋንታና ኣበርኪቱ እዩ። ብዘይ ንሱ ኮፕታት ፕሪምየር ሊግን ቻምፒዮን ሊግን ክንበቅዕ ኣይምኸኣልናን። ንሱ ንጋንታና መስዋእቲ ዝኾነ ተጻዋታይ ከም ዝኾነ ዝጠራጠር ዘሎ ሰብ ኮይኑ ኣይስምዓንን። ንሕና ሽቶታት ክነመዝግብ ናቱ ኣበርክቶ ዝለዓለ እዩ። ንሱ ኣብ ግዜ ጸወታ ካብ ጸወታ ወጻኢ ዓቢ ስብእና ዝተላበሰ ሰብ እዩ ክብል ሞ ሳላሕ ኣብ ልዕሊ ፈርሚኖ ዘለዎ ኣድናቖት ይገልጽ። ቲያጎ ጆታ ምስ ሊቨርፑል ዘንጸባርቖ ዘሎ ጸወታ፣ ዘመዝግቦ ዘሎ ሸቶታትን ንኣድላይነት ፈርሚኖ ኣብ ሊቨርፑል ከም ዘብቅዐ ብዙሓት ተንተንቲ ስፖርት ኣብ ምግላጽ ይርከቡ። እታ ካካ ዝበለኒ ፍጹም ኣይርስዓን እየ፣ ሪያን ጊግስ። ናይ ቀደም ተጻዋታይ ማንቸስተር ዩናይትድ ሪያን ጊግስ ሓደ ግዜ ኣብ ልዕሊ ተጻዋታይ ኤሲ ሚላን ነበር ሪካርዶ ካካ ሕማቕ ፋውል ምስ ሰራሕኩ ካካ ብጣዕሚ ሓሪቑ ካብ ዝወደቖ ተሲኡ ክሳደይ ይሓንቀኒ። ጸወታ ምስ ተወደአ ካካ ምስ ጋቱሶ ኮይኖም ናባይ ይመጹ። ጋቱሶ ካካ ይቕሬታ ክሓተካ ደልዩ ኢና መጺና። ካካ ቋንቋ እንግሊዝ ስለ ዘይክእል እዩ ኣነ ምስኡ መጽየ ይብለኒ ጋቱሶ። ኣነ ዋላ ሓንቲ ጸገም የብለይን ዋላ ሓንቲ ኣይኮንኩን ምስ በልክዎ ካካ ናባይ ብምጻእ ይቕሬታ ኢሉኒ። እታ ካካ ይቕረ ዝበለኒ ፍጹም ኣይርስዓን እየ ይብል እቲ ናይ ቀደም ተጻዋታይ ማንቸስተር ዩናይትድ። ከም ዝፍለጥ ካካ ብጀካ ብጸወትኡ ብጠባዩ ኣዝዩ ምስጉን ምንባሩ ይዝከር። ካብ ዝተወለደሉ ዓዲ ኣህላኽን ኣድካምን ናይ 500 ማይል ጉዕዞ ናብ ሰሜን ገጹ እዩ ኣካይዱ። ናብታ ውቅብቲ ርእሲ ከተማ እታ ሃገር ዳካር። እቲ ሓደን ወሳንን ጉዕዞ፣ ጉዕዞ ተስፋ፣ ጉዕዞ ሓድሽ ምዕራፍ፣ ንህይወቱ ዝቕይር ጉዕዞ። እንተዘይሰሊጥዎ ግን ልክዕ ከም መዛንኡ ኣብ ጎደናታት ዳካር ግዳም ሓደር ኮይንካ ምንባር እዩ እቲ ምርጫ። እቲ ኩሉ ግዜ ተስፍኡን ሓቦኡን ርእዩ ዘይተፈለዮ ሓወቡኡ ምስኡ ኣብ ጎኑ ኣሎ ኣብቲ ኣሰልቻዊ ጉዕዞ ናብ ሰሜን። እቲ ጉዕዞ ናብታ ሓንቲ ኣካዳሚ ናይ ኩዕሶ እግሪ ዘውጽኣቶ ምልክታ እዩ። እቲ ምልክታ እዩ ክቡራትኩም ናይ ኩዕሶ እግሪ ተውህቦ ዘለኩም ህጻናት መጺኹም ፈትኑ፣ በቃ እወ መጺኹም ፈትኑ። እቲ ካብ ሰሜን ተጓዒዙ ዝመጸ ህጻን ኣብቲ ቦታ ምስ በጽሐ፣ ከምኡ ናብ ፈተና ዝመጹ ብዙሓት መዛንኡ ህጻናት ሪጋ ሒዞም እዮም ጸኒሖምዎ። ንሱ እውን ልክዕ ከምቶም ካብ ዝተፈላለየ ቦታ ዝመጹ ህጻናት ሪግኡ ሒዙ ተርትኡ ተጸበየ። ሓደ ካብ መልመልቲ እቲ ኣካዳሚ ነቶም ሪጋ ሒዞም ዝነበሩ ህጻናት እናኾለለ ክዕዘቦም ከሎ፣ የዒንቱ ኣብቲ ካብ ሰሜን ተጓዒዙ ዝመጸ ወዲ 15 ህጻን ዓለባ። "ናብዚ ኩዕሶ ዲኻ ክትጸቕጥ መጺኻ?" በሎ ነቲ ህጻን ካብ ጸጉሪ ርእሱ ክሳብ ጽፍሪ እግሩ እናተዓዘበ። መልቲ ህጻን ሓንትን ሓጻርን እያ ነይራ እታ መልሲ፣ "እወ፣ ኩዕሶ ክትጻወት።" እቲ መልማሊ ነቲ በበይኑ ላቺ ዝተኣስረ ጫማ፣ ነቲ ሕብሩ ዝሃሰሰ ዝተቐዳደደ እናረኣየ፣ "በዚ ጫማን በዚ ናይ ዓቢ ሓውካ ሓጺር ስረን ኩዕሶ ክትጻወት መጺኻ?" ክብል ደጊሙ ሕቶ ኣቕረበሉ ነቲ ወዲ 15 ዓመት ቆልዓ። እቲ ህጻን ርእሱ ኣድንን ኣቢሉ፣ "ዘለኒ መጻወቲ እዚ ጥራይ እዩ፣ እመነኒ፣ ፈትነኒ ጥራይ እምበር ኣየሕፍረካን እየ" ክብል ተማሕጸኖ። እቲ መልማሊ እንተ ደንጊጽሉ፣ እንተ ነብሱ ነጊርዎ ግዲ፣ ተርትኡ ምስ ኣኸለ ናብ ሜዳ ክኣቱ ዕድል ከፈተሉ። እቲ ወዲ 15 ዓመት ህጻን ሪግኡ ምስ ኣኸለ፣ በተን ዝነበሮ ዕጥቂ ናብ ፈተነ ናብቲ ንመጻወቲ ህይወቱ ተስፋ ዘንበረሉ ዕድል ክፍትን ናብ ጸወታ ኩዕሶ እግሪ ናብ ሜዳ እዩ ኣምሪሑ። እቲ ወዲ 15 ህጻን ዝነበሮ ምልከት ኩዕሶ እግሪ፣ ዝነበሮ ፍጥነትን ታክቲክን ዝረኣያ የዒንቲ መልመልቲ ክኣምና ተሸገራ። ብጫማን ሓጺር ስረን ከም ዘይተሳለቓ ኣብ የዒንቲ እቲ ህጻን ምስ በጽሓ ግን ኣፍ ናይቲ መልማሊ ስቕ ጥራይ እያ መሪጻ። "በቃ ንስኻ ሓሊፍካ ኣለኻ፣ ኣባል ናይዛ ጋንታ ኢኻ" ተባሂሉ ብስራት ተነግሮ። እቲ ንስድራ ቤቱ ኣሸጊሩ ካብ ሲዲሆ ናብ ዳካር ዝተጓዕዘ ናይ ሽዑ ህጻን፣ ሕጂ ኩለን ጋንታታት ምስአን ክህሉ ዝምነዮ ሓበን ኣፍሪቃን ሊቨርፑልን ሳዲዮ ማነ። ሰዓቡኒ ኣብ ቀጻሊ ዝቕጽል ዛንታ ማነ እዩ።